ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሕጂ ምስ ክብርቲ ናይ ዕድመ በዓልቲ ጸጋ ኣዴና ሓዳስ ዓንዱ ኢና ንርከብ ዘሎና። ኣደይ ሓዳስ 108 ዕድመ ከም ዝገበርክን ኢና ሰሚዕና። ብርግጽ ዕድመኽን ክንደይ እዩ ንስኽን ትብሎ? ብርግጽ ኣነ ካብኡ ንላዕሊ። ክንደይ ጌርክን ኣለኽን? 108። እሞ 1912 ኣቢልክን ተወሊድክን ማለት እዩ። እወ። እሞ ልዕሊ ኩሉ ኸዓ ምስ ጥዕናኽን። ኣሜን። እስኪ ንድሕሪት ክመልሰክን፣ ኣበይ ኢኽን ተወሊድክን? ከረን ሓሸላ። ከረን ሓሸላ። እወ። ከመይ ነይሩ ኣተዓባብያኽን እስከ ኣዕልላና? ኣተዓባብያይ ቅድም ምስ ከብቲ፣ ከም ኣብ ቁሾት ንኸይድ፣ ከብቲ ብዙሕ ነይረናና፣ ኣብ ከብቲ ይኸይድ የብል ነይረ፣ ትምህርቲ ነበረን ሽዑ። ምስ ዓበኹ ምስ ጥልያን ስራሕ ጀሚረ ኣብ ከረን። እወ። ኣብ ከረን። ጓል ክንደይ ዓመት ኣቢልክን ነርክን ሽዑ? ሽዑሲ ጓል 17፣ 15 ኣቢልክን? እወ። እወ። እንታይ ነይሩ እቲ ስራሕ ምስ ጣልያን? ስራሕ ገዛ እዩ። ሓደ ቆልዓ የዕቢ ነይረ ማለት እዩ። ጣልያን እዩ እቲ ቆልዓ? እወ፣ ጥልያን። ኣስመራ ሒዛትኒ ኸይዳ እታ ሰበይቲ። ኣይነይቲ ሰበይቲ እያ ኣደ ሓዳስ? ጥልያን እያ። እታ ኢጣልያዊት። ነስመራ ኣምፅያትክን? ነስመራ ኣምፅያትኒ፣ ኣስመራ ነይረ። ካብኣ ምስ ወፃእኩ ኸዓ ኣብኡ ኣብ ኣስመራ ኸዓ ሰሪሐ። ምስ ጥልያን ኣብ ትሕቲኣ ኣብዚ ይሰርሕ ነይረ። ኣበይ ከባቢ ኾን ነይሩ ኸውን ኣደ ሓዳስ? ኣምባገልያኖ። ካብኣ ወፂኤ ኣብዚ ጥቓ ስፒዳለ ሰሪሐ ንገዛ ይኣቱ ነይረ። ኣብ ኣስመራ ኸዓ ጥልያን እዩ ሓደ ጸሓፊ ናይ ስፒዳለ እዩ ነይሩ፣ ጥልያን። ይተገመነን። ንግሆ መፂኤ ስራሐይ ገይረ ይምለስ። እንታይ ዓይነት ስራሕ ነይሩ ኣብ ሆስፒታል? እንታይ ትሰርሓ? ገዛ ምፅራይ። ናይ ፅሬት። ገዛ ምፅራይ፣ ናይ ይሓፅብ፣ የስታርር የብል ናይ ገዛ እዩ። ሕጂ ካብኡ ንዓዲ ምስ ተመለስኩ በረኻ ወሪደ ኣሸራ ገለመለ ዝብልዎ የሕርስ ነይረ። እኽሊ ኣሕሪሰ፣ ባዕለይ በቲኸ፣ ነቶም ሸቃላ እንዳሓገዝኩ እኽሊ ብዙሕ የእቱ ነይረ። ካብ ኣስመራስ ተመሊስክን ንሓሸራ? ምስ ተመለስኩ እወ። ድሕሪኡ ኸ ህይወትክን ከመይ ቀጸለ? ድሕሪኡ ኸዓ ናቁርደት ከዓ ይሰርሕ ነይረ። ምስ ጣልያን? እንታይ ነይሩ እቲ ስራሕ ኣቑርደት? ናይ ገዛ እየ ዝሰርሕ፣ ንኻልእ ኣይሰርሕኒ። ገለ ትምህርቲ ኸ ቁሩብ? ኣይተማሃርኩም፣ ፈጺመ ኣይተማሃርኩም። ቋንቋ ጣልያን ግን ትመልካ ኢኻ? ዋ፣ ወ። ቋንቋ ጥልያን ይመልኽ እየ፣ ብዙሕ እንደ ገይረ ምስቶም ጸላእን ምስ ኩሎም። ብምቅርራብ ዘጥረኽኖ እዩ እቲ ቋንቋ? ብምቅርራብ ምስኦም? እወ እዩ እቲ ቋንቋ። እምበር ዝመሃረክን የለን? ላላ፣ ላላ። ብምቅርራብ፣ ብምዕባይ ቆልዓ፣ ብገለ እየ። ኣቑርደት ክንደይ ጸኒሕክን? ኣቑርደት ብዙሕ ጸኒሐ። ኣብ ኣቑርደት ከዓ ሓደ ዓርኪ ገይረ። እንታይ፣ ጣልያዊ ዋላ ኤርትራዊ? ግሪክ። ግሪካዊ። ሓንፈጽ። ሕጂ ጓል ወሊደ ካብኡ። እንዳ ፈንገርዲስ ዝበሃሉ ነይሮም ኣብ ኣቑርደት፣ ዓብዪ ስታይ ዘለዎም፣ ስራሕ ዘለዎም። እንታይ እዩ እቲ ስራሕ? ሱፐርማርኬት ኣብ ኣቑርደት ንሱ እዩ፣ ካልእ ኣይነበረ። ግሪካውያን ኣብኡ ሱፐርማርኬት ነይርዎም? እወ። ሕራይ፣ ኢጣልያውያን ከብኡ እንታይ ይሰርሑ ነይሮም? ዶክተር ነይሩ። ሕክምና? እወ፣ ዶክተር ሕክምና ነይሩ። ሓደ ኸዓ እዞም ሰብ ጀራዲን ከዓ ኣብኡ ንየው ጃርዲን እንዳገበሮ ቁርደት እዮም ዝኣትዉ ዝነበሩ እቶም ጥልያን። እቲ ግሪካዊ ከበይ ኢኹም ተራኺብኩም? ግሪካዊ በዓል ሱፐርማርኬት እንድዩ። ኣብኡ ክትመላለሳ ኢኽን ተላሊኽንኦ? እወ። ጓል ክንደይ ዓመት ነይርክን? ጓል 20ን ገለን ነይረ። መን ይበሃል? እቲ ግሪካዊ ክብል ኣይደልን እየ። ክብሎ ኣይደልን፣ እንታይ ገበረ? ቃል ኪዳን ኣይኣሰርናን፣ ግን ንሱ ኣነ ቃል ኪዳን ኣይኣስርን እየ፣ ግና ዘሎ እቲ ግቡእ ናታ ንገሩኒ ኢሉ ስድራና ቀሪቡ እዩ። ወሊድክን ኢኽን ካብኡ? ሓንቲ ጓል ወሊደ። ኣላ ዶ? መይታ መንግስተ ሰማይ ይሃባ ዓዲ ጥልያን። ኣነ ንሳ ዓዲ ጥልያን ተመርዕያ ነይራ፣ ወዲ ወሊዳ መይታ እያ ጓለይ። 2 ዓመትን መንፈቕን ምስ ገበረት፣ ንሳ ጓለይ ወሲዱ ኣብ ከረን ኣብ ኮሌጅ የእትይዋ፣ ኣብኡ እያ ዓብያ። ብዙሓት ኣሕዋት ነይሮምዎ። ደሓር ድሕሪኡ ተመርዕዩ ንሱ ግሪኻዊት። ብድሕሪኡ ኸ ፈቲንክን ዶ ውላድ? ወላ እንተፈተንኩ ከማን ኣይወለድኩን። እምበር ፈቲንክን ኢኸን? ንሱ ከማን ክወልድ ይደሊ ኣይነበረን፣ ብጀካ እታ ጓል ንሳ ትዕበየለይ ኢሉ። ኣብ ክንደይ ዕድሜኣ ዓሪፋ እዛ ጓልክን ካብዚ ግሪኻዊ ዝወለድክንኣ? ተመርዕያ ነይራ፣ ብዓዲ ጥልያን እንድያ ነይራ። ወሊዳ ዶ? እወ፣ ወዲ ነይርዋ። ኣሎ? እቲ ወዲ ኣሎ። ድሕሪኡ ኸ እንታይ ኮነ ህይወትክን፣ እንታይ ይመስል? ጅዳ ኸይደ ድሕሪ ማሕረስ፣ ድሕሪ እዚ ኩሉ ገይረ፣ እወ። ጅዳ ኸይደ ክሰርሕ። ሕራይ። ሕጂ እንዳ ንጉስ ይኣትያኒ። እንዳ ንጉስ? እንዳ ንጉሳውያን። ኣሃ። ሕጂ ብኸመይ ደኣ እውን እንዳ ንጉስ ስራሕ ረኺብክን? ኣብዚ ኣስመራ ሓደ ነይሩ ጠለብ ኩሉ ዝቕበል ጀበሊ እዩ። ይኸዳ ነይረን፣ የብላ ነይረን። ኣነ ኸኣ ጠለብ እንተመጸ ኣምጽኣለይ ኢለ ነቲ ሰብኣይ፣ ወዲ የሪሚ እዩ ዝበሃል። እወ። ከምዞም እስታይ የመን። እወ። ግን ኣብዚ ኣስመራ እዩ ዝቕመጥ ዝነበረ። ንሱ ኸኣ ኣምጽኣልና ምስ በልዎ ንዓይ፣ ኣምጽኣለይ ምስ በልክዎ፣ ሕራይ ኢሎምኒ፣ ክንሰዳ ኢሎም ሰዲዶምኒ ሽዑ። ስዑድያ ኣየነይቲ ከተማ እያ እሞ? ጅዳ። እንታይ ትሰርሓ ነይርክን ኣብ ጅዳ? ኣብ ጅዳ ዶ? ኣብ ገዛ ሰራሕተኛ፣ ከም ጽሬት ገዛ፣ ሕጽቦ፣ ስትራሮ፣ ገለመለ እዩ። ኣሃ። ክንደይ ዓመት ጸኒሕክን ኣብ ጅዳ? ካብ 30 ዓመት ዝያዳ ኣሎኒ። መዓስ ተመሊስክን ናብ ኤርትራ? ድሕሪ ናጽነት እዩ። ጽቡቕ። ቀጥታ ካብ ጅዳ ነስመራ ዲኽን መጺኽን ወይስ ንኸረን? ኣስመራ መጺኤ ንኸረን ሓሊፈ። ኣሃ። መን ጸኒሑክን ድሕሪ 30 ዓመት ኣብ ከረን? እንዳ ሓወይ፣ እዚ ንእሽተይ ሓወይ፣ ንእሽተይ ኩልና ህዳድ ዓንዱ ኣብ ባንኪ ነይሩ። ወለድኽን ከ? ምዉታን ጸኒሖም። እወ። ቀደም መይቶም ወለደይ ኣነ ከይከድኩ። ካልእ ኣሕዋት ኣለዉኽን ዶ? የብለይን፣ መይቶም። ብጠቕላላስ ክንደይ ኣሕዋት ነይርኩም? ብጠቕላላ እቶም ምዉታን ደኣ ብዙሓት ምዉታን ነይሮም። ዝነበርና ግና እዚ ህዳድን የሴፍን ገርግሹ ለተሚካኤል፣ ንግስቲ፣ ንግስቲ በዓልቲ ገዛ ኣብዚ እያ። ወለድኽን ከ ከምዚ ናትክን ብዕድመ ደፊኦም ድዮም ሓሊፎም? ኣቦይ ኣይደፍኤን ከማን። ኣደይ ከማን ኣነ ጅዳ ከለኹ እያ መይታ። ክንደይ ገይረን ዓሪፈን ንሰን? ንሶም ከብ ክንደይ ዓሪፎም ይኾኑ? ወይ መን ማ ሕጂ ከመይ ገይረ ክፈልጦ? ክንድዚ ናትክን ዕድመስ ኣይበጽሑን። ኣይገበሩን፣ ንኣሽቱ እዮም መይቶም። ኩነታት ኣመጋግባኽን እንታይ ይመስል? ካብ ቀደም እስኪ ተዘውትሮ ዓይነት ምግቢ እንታይ እዩ? ኣብ ጅዳ ሩዝ እዮም ዝበልዑ እቶም እንዳ ዓበይቲ። ኣነ ኣብ ጅዳ እንከለኹ ካብቲ ገዛ ናይቶም ንጉሳውያን ምስ ወጻእኩ፣ ወረቐት ናይዚ ኣሚር ስልጣን እዩ ነይርና። ኣሃ፣ ሕጂ ናብቲ መግቢ ክንምለስ። ኣመጋግባኽን ከመይ እዩ? ኣመጋግባይ ኣብኡ ክምለስ ኢለ እኮ እየ። ኣሃ። ሕጂ ስራሕ ኣትየ። ኣሜሪካውያን ኣብኦም ምስ ኣተኹ ሰራሕተኛ ምግቢ ኣነ ነይረ። ኣሃ፣ ኣብ ኢድክን ኮይኑልክን። እወ። ሕራይ። ሕጂ ኣደይ ሓዳስ ብሓፈሻ ክሓተክን፣ እወ። ትፈትዎ ዓይነት መግቢ ተዘውትሮ እስኪ ብሓፈሻ ንገራኒ። ሩዝ እዩ። ነዊሕ ዓመታት ተመጊብክን ሩዝ። እወ። ካልእ ዓይነት ከ? ባስታ ይኹን ለዛንያ ዝበሃል ኣሎ፣ ካብ ባስታ ብልዒ በብዓይነቱ ነይሩ። ትምገባ? ይገብር ኣነ። ኣሃ፣ እስኽን ትምገብኦ እስኸ ናትክን እየ ዝደሊ ዘለኹ። እሞ ናተይ ንሱ እዩ፣ እቲ ካብቲ ንሶም ዝበልዕዎ ይበልዕ። ኣሃ፣ ስጋ ወዲ ስጋ ኸ ተዘውትራ ዶ ነይርክን? እወ፣ ስጋ ደራሁ ብሕሱር እየን ነይረን ናብኡ። ተዘውትራ ነይርክን ስጋ ትፈትዋ ኢኽን? እወ፣ ይበልዕ ነይረ ደራሁ። ክሳብ ጓል ክንደይ ዓመት ከለኽን እስከ ትምገባ ነይርክን ስጋ? ክሳብ ወላ ሕጂ እውን ትምገባ ኢኽን? ሕጂ እውን ይምገብ፣ እወ፣ ዝኾነ ይምገብ። ኣነ ካብ መግቢ እዚኣ ዝጸላእክዋ ኣላ ኣይብልን። ጣይታ ይኹን፣ ገዓት ይኹን፣ ዝኾነ ናይ ጻዲት ብልዒ ይኹን። ዝረኸብክኖ ኢኽን ትበልዓ? ዝረኸብክዎ። ትጸልኦ ዓይነት መግቢ የለን? የብለይን። መሰታኽን ኣለዋ ዶ ሕጂ? ወይ ካብ ሰብኡት ይኹን? የለዋን። ሓንቲ የለዋን ካብ መሰታይ። ኩለን ከይደን። ኣብቲ ዓድና ዘለዋ ምሳይ እተወለዳ መሳቶይ ዝነበራ የለዋን። የለዋን። ካባኽን ዝዓቢ እሞ ኸዓ ዘይሕሰብ እዩ። ኣይርከብን። ካባይ። እንታይ ኮን ይኸውን እቲ ምስጢር ክንድዚ ዕድመ ምጽናሕክን እሞ ኸዓ ምስ ሙሉእ ኣእምሮ? ወላ እዚ ትርኢትክን ንርእየክን ዘለና እውን ሲ ጓል ሰማንያታት ኢኽን ትመስላ ዘላ። መግዛእቲ ጣልያን ከመይ ትገልጾም? ኩሉ እዚ ኣስመራ፣ ስታይ ነይሩ። ሰብ ክሸይን፣ እዞም ኣስመራ ኩሎም ኣብ ደገ ገለ ይድሸኑ ዝነበሩ በረካታት ብሉሕ ንሰብኣይ ንሰበይቲ ኣብ መንገዲታት ገይሮምሎም። ናይ ሰብኣይ ንበይኑ፣ ንሰበይቲ ንበይኑ ጽቡቕ ነይሩ። ጥልያን ዝገበርዎ እዩ እዚ። ኣሃ። እንግሊዝ ሕማቕ ሰረቕቲ ምንቁስቁስ ቁስ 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 ኣቢሎም ንትራፊክ ዝገብርዎ ብበረካታት መናቑሶም ኩሉ እንግሊዝ እዚ ሱዳን ኣሃ። ገዚኦም ምሽ ነይሮም። ኣሃ። እዞም ሱዳን የምጽዎም እንግሊዝ ንሱዳን። ንሱዳን። እወ። እዚ ቁሑት በረካታት ኢልካ እዚ ጣውላታት ናይ ስልኪ ዘሚቶሞ እዮም። ዘሚቶሞ። መተ ኩሉ ጭርግፍ ኣቢሎም ንሱዳን ወሲዶምዎ ንደሓር ንዓዶም ካብኡ። ሕራይ ኣደ ሓዳስ፣ ሓሚምክን ዶ ትፈልጣ? ኣብ ጥዕናኽን ከመይ ኢኽን? ካብ ቀደም? ሓሚመ እወ ነይረ ሓደ ግዜ። ዓሶ ሓሚመ ኣብ ሞት በጺሐ። ቅድሚኡ ኸ ወይ ድሕሪኡ ኸ? ላ፣ ላ፣ ኣይሓመምኩን። ሕጂ ኸብዚ ዕድመ እዚ ጓል 108 ዓመት ኢኽን ዘለኽን። እንታይ ይስምዓክን ኣሎ ሕጂ? ኩሉ ቃንዛ ናይ ነፍሰይ ኩሉ ቃንዛታት። ይስምዓክን ኣሎ ሕጂ ቃንዛ? እወ፣ ቃንዛ ይስምዓኒ፣ ግን እቲ ክስምዓኒ እንከሎ ከምዚ ዕላል ገለ ክዛረብ ከለኹ ይረሳስዓልክን። ነቲ ሕማምሲ ወላ እኳ። እሞ ቀጻሊ ክንመጸክን። ሕጂ ኣስናንክን ንሪኦ ኣለኹ፣ ገለ ገለ እዩ ከይዱ ዘሎ እምበር ዳርጋ ዝበዝሕ እውን ኣሎ መስለኒ። እወ፣ ኣሎ። ናይ ተፈጥሮ ድዩ እዚ? ናይ ተፈጥሮ እዩ። ኣሃ፣ እምበር ኣርቲፊሻል ገለ ኣይኮነን። ላላ፣ ናተይ እዩ ዘሎ ኩሉ። ከመይ ኢኽን ርክብክን ምስ ካልኦት ሰባት ዘሎክን ምሕዝነት ከመይ ይመስል? ዋ፣ ጽቡቕ ንሰብ ዝመጸኒ፣ ዘዕለለኒ፣ ዘበለኒ ተመስገን ይብል ምስ ሰብ፣ ምስ ኣሕዋተይ፣ ምስ ሕጂ ኣብዚ እንዳ ሓብትኽን ክትቕመጣ ዘለኽን? ኣብ ከረን ዘልዕለኒ ስለ ዘይብለይ፣ ኣብዚ ኣብ ገዛ እዚኣ ዘልዕላኒ ገይራ፣ መግበይ ኹን ኩሉ ነገራተይ ኣብዚ ኣቐሚጣትኒ ዘላ እታ ምርቕቲ እያ። ነታ ጓል ሓፍተይ እታ ምንኣሰን ናይ ኩለን እያ። ትንቀሳቐሳ ዶ ኣደ ሓዳስ ባዕልኽን? ሰለይ ዶ ትብላ ቁሩብ? ኣብዚ? እወ፣ ባዕልኽን ትንቀሳቐሳ ዶ? ኣብ ውሽጢ ገዛ? ላላ። ሕጂ ካብዛ ኮፍ ክብል ኣይኽእልን እየ። ደው ክትብላ ኣይትኽእላን ኢኽን ሕጂ? ኣይኽእልን። ኣእምሮ ግን ምሉእ ኣሎ፣ እዝንኽን ጽቡቕ ትሰምዓ። እወ፣ ደሓን እየ፣ እዝነይ እውን ክብድ ይብል፣ መኣኣ የብል፣ የድክመኒ እምበር ኣነ ይሰምዕ። እወ፣ ኣነ ሕጂ የስተውዕለልክን ኣለኹ። ሓንሳእ እየ ስመይ ነጊረክን፣ እታ ስመይ ኣይጥፋእክንኣን። መን እየ ሽመይ ኣነ? ዋይ ዮናስ። ካልእ ዘስተውዓልኩልክን ከኣ ናይ ምዝካር ክእለት ኣለክን። እወ፣ ኣብዚ ዕድመ እዚ እቲ ናይ ቀደም ኩሉ ይዝክሮ። ዝገርም እዩ። ስምዓ እንዶ። እወ። Duce, duce che non saprai morir, giuramente che mai ti negherò, nuda la spada quanto tu la vuoi. ይብሉ ዝነበሩ ሽዑ ውግእ። ጣልያን፣ ሞሶሊኒ ሞት ኣይትፈርሕን ኢኻ። ከምኡታት እዩ። ኣሃ። ክንደይ ቋንቋታት ትመልካ? ኣነ ብሌን ናተይ እዩ። ኣሃ፣ ቋንቋ ኣዴኽን እዩ? እወ፣ ቋንቋ ኣቦይ ኣደይ። ትግረ ኸኣ ትግረ። ጽቡቕ። ትግርኛ ኸኣ ትግርኛ። ዓባየይ እውን ትግርኛ እያ፣ ግን ብዘይ ዓባየይ እውን ትግርኛ ከም ናትና እዩ። ዓረብኛ ግድን ኢኽን ክትፈልጣ? እወ፣ ዓረብኛ ክእል። ጣልያን? ጥልያን ይኽእል። ሓሙሽተ ኮይኑ። እንግሊዝኛ ኸ? ቁሩብ እዩ። መስተይ ማይ። እወ። ስለዚ ሽዱሽተ ቋንቋታት። እቲ ምስኦም ከለኹ እወ። ሓንቲ የሕልፍ ኣይነበርኩን ምስኦም እንግሊዝ። እወ። ከመይ እዩ ባህርያትክን ኣደ ሓዳስ? እሞ ኣነ ድየ ዝፈልጦ እዚ? ኣነ ኣይኮንኩን። ኣነ ወላ ካልእ ሰብ እዩ ዝምስክሮ። ካልእ ሰብ እምበር ኣነ ደኣ ነፍሰይ ዶ ከብል? እሞ ደሓን፣ ምስ ሰብ ዘለክን ዝምድናታት ከመይ ይመስል? ደላይት ቤተሰብ እየ፣ ፈታዊት ቤተሰብ እየ። ኣነ በታ ኣነ ዝግምቶ ብኣይ። ሓርቃ ዶ ኸ? ሕርቃን ገለ ከመይ ትቆጻጸሮ? ደሓን ኣነ ብዙሕ ሕርቃን ኣይፈቱን እየ። ዋዛ፣ ሰሓቕ ከ? እወ፣ ግን ሰሓቕ ብዙሕ ከኣ ኣይፈልጥን እየ። ብነፍሰይ ኣይተፈጠረኒን። ቡሽ ኣሎ ሰብ ካካካካካክ ይብል። እወ፣ እወ። ኣነ የብለይን ሰሓቕ። ካብ ተፈጥሮኽን ድዩ ዋላ እዚ ምስ ዕድመ ዝመጸ? ተፈጥሮይ እዩ። ግን ሕጉስቲ ኢኽን? ሕጉስቲ፣ ኩሉ ግዜ ሕጉስቲ እየ ዝነብር። ምስ ኩሎም ኣነ ፍቕርን ሰላምን ምስ ቤተሰበይ፣ መን እዚ ወዲ መን እዩ፣ እዚ ክበየን መጽኡ ሓታቲት እየ ኣነ። ጽቡቕ፣ ዕድለኛ ኢኽን ኣደ ሓዳስ። ዓረብ እንታይ እዮም ዝብሉ? اللي يسأل ما يتوه። اللي يسأل ما يتوه እንታይ መስለካ? እቲ ዝሓትት ኣይጠፍእን። እወ፣ ዝፈልጥ ይሓትት ዓይነት እዩ። እወ። ጽቡቕ። በላ ኣደ ሓዳስ ከየድክመክን ኢለ እንዴ ኣብቲ ሕጽር ደሓን ኣነ ይደክምን እየ። ጽቡቕ። ሕራይ፣ ሕጂ 108 ጌርክን ኣለኽን፣ እዚ ኸኣ ብውሑድ እዩ። ብሕጂ ኸ ክንደይ ዓመት ክትጸንሓ ትምነያ? ኣብ ንሱ ዝደለዮ። ኣብ ንሱ ዝደለዮ። ተኸሲስክን፣ እንዳ ፖሊስ ወይ፣ ናብ ቤት ፍርዲ ቀሪብክን ዶ ትፈልጣ ኣደ ሓዳስ? ዝዝከረኒ የብለይን። ምስ ሰብ ተባኢሰ ኸኣ እንዳ ሕኩማ፣ እንዳ መንግስቲ ከይደ ኣይፈልጥን። ኩሉ ግዜ ፍቕሪ? ፍቕሪ። ትድቅሳ ዶ ለይቲ? ለይቲ ሓደ ግዜ ድቃስ ይመጸኒ። ክንደይ ሰዓታት ትድቅሳ? ሓደ ግዜ ኸኣ ፈዚዘ እየ ዝሓድር። ቀትሪ ኸ ትድቅሳ ዶ? ቀትሪ? በጥ ይብል እንተመጸኒ ሓንቲ ግዜ እምበር ብዙሕ ድቃስ ከኣ ደሓን እየ። ስለዚ ቁሩብ ባዕልኽን እውን ሰለይ ኣይትብላን ኢኽን? ኣይብልን ፈጺመ። ወይ ሕጂ ካብዚ ከተስኣኒ ከለዋ እዚ ኣእጋረይ ካላስ ሙት እዩ። ሕጂ እቲ ቀንዲ ናይ ኩነት ኣእምሮኽን እዩ። እሱ ሕጂ ጸገም የብልክንን፣ ትሰምዓ፣ ትዛረባ፣ ተዕልላ፣ ከምዚ ንሰምዓክን ዘለና። እወ። ጥራይ እቲ ኣካላት እዩ ደኺሙ ዘሎ። ኣካላት እዩ ደኺሙ። እዝንኽን እኳ ኳኽ ኢኽን ዘለኽን። ዓይንኽን ከ ከመይ ኢኽን? ኣይርእን ፈጺመ። መነጽር ግን ጌርክን ኣለኽን። እንታይ ይሕግዘክን እዚ መነጽር? እዚ መነጽር ሽዑ ዓዲ ጥልያን ምስ ከድኩ ዝሃቡኒ እዮም። ንዓይ ከትርእያኒ ኣለኽን ዶ? ቁሩብ ዋላ እቲ ቅርጸይ። እዚ ከምዚ ኣብቲ እዘን ቆልዑ በዚ ክሓልፋ፣ በዚ ከብላ፣ ከምቲ ጽላሎት ይርእዮም እየ። ንዓይ ከ ሕጂ ኣነ ኣብ ቅድመኽን ኣለኹ። ንስኻ እንዲኻ እዚ። እወ፣ እወ። ሕጂ ከመይ ኮይነ እረኣየክን ኣለኹ ኣነ? ብጀካ እዛ ጽላሎትካ ጸልማት እምበር፣ ኣብቲ ማዕዶ ኮፍ እንተበለት ለምለም፣ እወ። ቁሩብ እቲ ገጻ ቁሩብ ይረኣየኒ። ኣደ ሓዳስ፣ ኣብየት። በዚ ዝርእየክን ዘለኹ ግን፣ እዚ ኣእዳውክን ይንቀሳቐስ ኣሎ። ብኢድክን ትምገባ ኢኽን። ክምገብ ብኢደይ ይኽእል፣ ግን እዚ ኢደይ፣ እዚ ትርእዮ ኣለኻ ኣጻብዕቲ፣ እወ። ኩሉ ይድንዝዝ። እሞ ሕጂ ኣነ ንዓ ከምዚ ገይረ እንተሓዝኩኻ፣ እወ። ዕንጨይቲ ድዩ ሰብ ድዩ እንታይ እየ ሒዚ? ምስቲ ዕድመ እዩ ደሓር። እዚ ሕቖኽን እውን ትንቀሳቐሳ ኣለኽን ከም ዝርእየክን ዘለኹ ሓንሳብ ትጽግዓ። ኮፍ ኢለን ከለኹ ቃንዛታት እየ ጸይረ ዝኸይድ። ግን እዚ እግረይ እዚ ጠጠው ምስ በልኩ ግን ሓፍ ተብሎ ኣለኽን፣ ሕጂ እግርኽን ሓፍ ይብል ኣሎ። ጠጠው በሊ፣ ጠጠው በሊ ይብላኒ። እወ። ዕጽፍ ይብል እዚ። ሓፍ ተብሎ ዶ ሕጂ እግርኽን? እዚኣ ሓፍ ትብል። ጠጠው ክብል ከኣ ትዕጸፍ፣ እዚ ዕጽፍ ትብል። እሞ ኣደይ ሓዳስ ኣዚና ኢና ነመስግነክን። ልዕሊ ኩሉ ምስ ሙሉእ ኩነት ኣእምሮ ኣለኽን። ጽቡቕ ትዝክራ፣ ናይ ብሓቂ ጽቡቕ እውን ኣዕሊልክናን ኣለኽን። جارتي سريد عافية ጨሮዲ ኡሮኩም፣ ናኾረ ጎረቢ ፍቕሪ ዲ ሰላም ዲ ጥዕነ ዲ ኡሮ ናጃር ናኾረ ጎረቤት ዲ፣ ኺሪር እንከድኖ፣ ኺሪር ትክሳ፣ ኺሪር ኪሰሪ እሳ፣ ዓፍየት ዲ ጨሮት ዲ ኡሮን ናጃር። ሕራይ ኣደይ ሓዳስ ብቋንቋ ብሌን መልእኽትኽን ሓሊፍክን ኣለኽን። እስከ ብቋንቋ ትግረ ኸኣ። ረቢ እግል ሕድ ኣማን ወስኒት ግል ሃበና፣ እግል ኣድሕድኩም ኣኽብሩ፣ እግል ኣድሕድኩም ስነ ሰኒ ግበሩ፣ እግል ኣድሕድኩም ሰኒ ውደው። ረቢ ግል ባርከና። እስከ ብቋንቋ ዓረብ ከ? كيف حالكم؟ الله يخليكم. الله يعطيكم الصحة والسلامة والدوام عشان بتعيشوا كويس. الله يخليكم، الله يرضى عليكم، الله يخليكم للواحد وللتاني. ስነው لواحد للتاني ስነው ወሰኒ ግብኡ عشان تعيشوا كويس. إن شاء الله، الله يعطيكم عيشة والسلام والدوام والصحة والسلامة. مع السلامة. ለትሕድ፣ كلكم ትሕድ ስነው፣ ስነው። ረቢ ግል ባርከኩም፣ ረቢ ግል ኣስነይኩም፣ ረቢ ግል ዓፈየኩም፣ ረቢ ደዋም ወሰሓ ግል ሃበኩም። قولوا الحمد لله، نحمد ونشكر ونعطي السلام. ሕራይ ኣደይ ሓዳስ፣ ከም መሰናበቲ ብቋንቋ ጣልያን ጌርክን እስከ ተሰናበታ። Io avevo tanto anni, tutta la mia vita io sono stata bene, non sono stata cattiva con gente, sempre buona. Dio mi ha fatto, io sono stata fino a questo tempo, con tutte le gente sono stata, amavo gente, stavo con gente, mi amano, io amo gente, mi amano tutte le gente italiane, io, tutto quello dove sono stata, dove sono andata, dove sono, insomma. ሕራይ እምበኣር ኣደይ ሓዳስ፣ ናይ ብሓቂ ናይ ዕድመ በዓልቲ ጸጋ ኢኽን እሞ ኸኣ ምስ ሙሉእ ኣእምሮ ኢኽን ዘለኽን። በዚ ኣጋጣሚ እዚ ነመስግነክን፣ ጽቡቕ ኣዕሊልክናና። ብወገንና ጥዕናን ዕድመን ንምነየልክን። እወ፣ ዕድመን ጥዕናን ሓሳብ ልብና ይፈጽመና። ስኑያት ግበረና፣ ንዝነኣሰ ይበልና፣ ንዓብ ዝዓበየ ይበልና። ወይዘሮ ለምለም፣ መጀመርያ እንኳዕ ደሓን መጻኺ። ኣብ መገሻ ኢኺ መጺኺ ዘለኺ። እንኳዕ ደሓን ጸናሕኩም። ጣልያን ኢኺ ትቕመጢ መስለኒ። ሚላኖ፣ እወ። ሚላኖ። እንኳዕ ደሓን መጻኺ። እንኳዕ ደሓን ጸናሕኩም። ብዛዕባ ኣደይ ሓዳስ ክተዕልልና፣ ካብ መኣስ ኣትሒዝኪ ኢኺ ትፈልጥየን ወይ ከተስተውዕልለን ጀሚርኪ? ዌል፣ ሓዳስ በቲ ንሳ ብግምት ትብሎ 106፣ 107፣ 108፣ ምኽንያቱ እቲ ኣብቲ ናይ ጸጋ ጥምቀት ናይ ቤተ ክርስቲያን ናይ ኩሎም ቤተሰብ ኣሕዋታ ምንኣሳ ምዕባያ ክርከብ ከሎ ናታ ኣጋጣሚ የለን። ስለዚ እቲ ምንኣሳ መን ነይሩ፣ ምዕባያ መን ነይሩ እናበለት እያ ብዕድመ ባዕላ በጺሓቶ ዘላ። ከምቲ ዝረኣኻያ ከዓ ሜሞሪ ናታ ብርቱዕ ስለ ዝኾነ ባዕላ ኤግዛክትሊ ክንድዚ ይኸውን ኢላ ትግምቶ። ሓዳስ ማለት ካብ ንእስነትና ባዕላ እያ ዕብያትኒ። ኣነ ካብ ዝክራ ዝፈልጣ ኣብ ቁርደት ንእሽተይ ጓል 5 6 ዓመት ከለኹ ብዙሕ ግዜ ምስኣ እየ ዘሕልፎ ነይረ። እቲ ናታ ኣብቲ ግዜ እቲ ትገብሮ ዝነበረት ብዙሕ ነገራት ኣሎ እንድዩ። ምኽንያቱ እሳ ከም ሓረስታይ ኮይነ፣ ከም ጓሳ ኮይነ፣ ከም ዶሜስቲክ እንዳ ጥልያን ተቖጺረ ብዙሕ ናታ ሜሞሪ ተብሎ ነይሩ። ግን ንኣሽቱ ከለና ኣብ ፓስታ ባዕላ ብኢዳ ሰሪሓ፣ ኬክ ባዕላ ሰሪሓ፣ ቢስኩት ከይተረፈ ባዕላ ሰሪሓ እያ ትመጸና ነይራ ክትበጽሓና ከላ። እቲ ካብቲ መጀመርታ ብዙሕ ዘድንቓ ንሓዳስ ግን ናይ ዝኾነ ቤተሰብ ሽም ካብ ቆልዓ ወዲ ዝተወልደ ማለት እዩ፣ ኣብቲ ቤተሰብና ይኹን ናይ ቤተሰባ እሳ ትዝክሮ ስም ናይ ኩሎምን ዕድሚኦምን ብዘይ ሓደ ጌጋ እያ ትዝክሮ። ሕጂ ክትሓተኒ ከላ ንምሳሌ ብቐዳይ ዘስሓቐትኒ፣ ናይ ሓደ ቤተሰብ ወዲ ሓፍተይ ዝኾነ ጥምቀት ውዒለ መጽየ፣ መን እዩ ሽሙ ኣብ ክንደይ ተጠሚቑ ትብለኒ፣ ኣነ ኣይዘከርኩዎን፣ ንሳ ነጊራትኒ፣ እከለ እዩ ዝበሃል ኢላ። ሕጂ ብዙሕ ብዘይብኡ ሓዳስ ብዙሕ ጽቡቕ ተግባራት ነይርዋ እንድዩ። ኣብ ስዑዲ ዓረብ ከላ ንብዙሕ ንቤተሰብ ጥራይ ዘይኮነ ምስ ምሉእ ሰብ ብምርድዳእ ብምሕጋዝ ትካየድ ነይራ። ኣብዚ ሕጂ ግን ዓብያ ምስ መጸት ስራሕ ምስ ገደፈቶ ኣብ ሓሸላ ከረን እያ ነይራ ምስ ሓዋ ቤተሰብ። ግን ዝበለጸ ንዓኣ ሕክምና ትረኽበሉ፣ ዝኾነ ምቹእ ናብራ ትረኽበሉ ኢልና ኣብዚ መጺና ኣለና ማለት እዩ። ብስድራ ቤት ሓዳስ ከዓ ብኩሉ ሰብ ተኣልያ፣ ኩሉ ስለ ዝፈትዋ፣ ምስ ኩሉ ከዓ ዕላል ወረ ስለ ትፈቱ፣ ብዘይ ሓደ ሜሞሪ ኩሉ ሰብ መጺኡ ከዕልላ እዩ ዝፈቱ። ምኽንያቱ ብዙሕ ተዘክሮታት፣ ብዙሕ ናይ ዝኾነ ናታ ህይወታ ዛንታ ጥራይ ዘይኮነ ናይ ብዙሕ ዛንታ ስለ ተዘንትወልና ደስ ኢልና ኢና ምስኣ ንውዕል። ሕራይ ለምለም፣ እስኺ ገያሺት ኢኺ፣ እንታይ ለውጢ ትረኽብለን ክትመጺ ከለኺ? ክመጽእ ከለኹ ሕራይ እቲ ናይ ፊዚካል እቲ ናታ ናይ እግራ፣ ናይ ዓይና፣ ናይ ተኣሽሙ ድኽነት መዓልቲ መዓልቲ ኣሎ። ሜሞሪ ግን እናበርትዐ እዩ ዝኸይድ። መሊሳ ትውስኸሉ፣ መሊሳ ሓዲስ ዛንታ ናይ ቆልዓ 7 ዓመት ኮይነ ዝገብሮ ዝነበርኩ ናይ ዛንታ ናብ ናይ ሙዚቃ ድዩ፣ መዝሙር ድዩ፣ ደርፊ ድዩ፣ በቲ ትፈልጦ ቋንቋታት ማለት ትግረ፣ ትግርኛ፣ ቢሌን፣ ቁሩብ ኣምሓርኛ፣ ጥልያን ፐርፌክት፣ እንግሊዝ፣ ብኩሉ ቋንቋ ዛንታን ደርፍን ስለ ትነግረና መመሊስና ንዕኡ ከነሐድሶ፣ ደርፊ ክንሰምዕ ካብ ንጎ ሒዝና ከቢብናያ ኢና ንውዕል። ምኽንያቱ ንዓና እውን ተዘክሮታት እዩ እንፈልጦን ደይንፈልጦን። ሕጂ ንምሳሌ ናይ በዓል ወዲ ኣሚር ክትብል ከለኻ ደርፊ እሳ ከምዚ ትማሊ ምስኦም ዝነበረት ገይራ እያ ተዘንትወልና። ብትግረ፣ ብብሌን፣ ንኣሽቱ ኮይነን፣ መርዑት ኮይነን፣ ኣዋልድ ኮይነን ዝድረፍ ዝነበረ ደርፊ ክቕረጽ ዘለዎ ብዙሕ ዝኽሪ ጽቡቕ እንተኣሽሙ ኣለዎ ሓዳስ። ስለዚ ቡን እናሰተና ንግሆ ክሳብ ምሸት ብኡ እናዕለልና ኢና ንውዕል። እቲ ካብ ኩሉ ዘገርም እቲ ናይ ምዝካር ክእለተን እዩ፣ እቲ ኩነተ ኣእምሮአን። ካብ ቀደም ድየን ከምኡ፣ ማለት ምስቲ ዕብየት ገለ ለውጢ ረኺብክሉ ዶ? ማለት ካብ ቅድም እውን ኩሉ እንድያ ብጣዕሚ ሜሞሪ ናታ ብርቱዕ እዩ፣ ብዙሕ ትዝክር ነይራ። ሕጂ እናዓበየት ግን ከም ዝኾነ ፍጡር ክንዲ ትርስዕ፣ ክንዲ ትዝንግዕ፣ ናይ ቴሌፎን ሕጂ ንዓይና ንሓታ ቁጽሪ ናይ ቴሌፎን ናይ ዝኾነ ሰብ ብርእሳ ትዝክሮ፣ ናይ ክስቶ ከምዚ እዩ ቴሌፎን እያ ትብለካ። ኣስማት ከይተረፈ እቲ ትገብሮ ዝነበረት ከምቲ ዝበልኩኻ ብዝያዳ እዚ ሓደ ተኣምር እዩ። ማለት ሲ ኣብ 106፣ 107 ኣይኮነን፣ ሕጂ ከማን ኣይንዝክሮን ንሕና። እሳ ግን ምሉእ ሜሞሪ ኣለዋ። ድሓር ዕላል ትፈቱ ክትዛረብ ኣይትደክምን እያ። ለይቲ ዘዕላ ሰብ ተረኺባ ኮፍ ኢላ ትሓድር ትውዕል። ናይ ኩሉ ትነግረካ። ስለዚ ካብ ቀደማ ከምኡ እያ። እስከ ገለ ሕጂ ካብ ገለ ቴሌፎናት እስከ ሕተትየን ሓደ ክልተ ምናልባት ከይነድክመን ደኣ እምበር። ሓዳስ ናይ ኣኽበረት ቴሌፎን ክንደይ እዩ? ናይ ሰይቲ ህዳድ? ናይ ሰይቲ ህዳድ ዶ? 07 59 85 55። ናይ ዕድለት ከ? ናይ ዕድለት ደሊኹሞ? እወ። 07 17 15 31። ዘገርም እዩ። ካልእ ከ ተስተውዕልሉ ኣሎ ዶ? ንኣብነት ኣሕዋተን? ደሓን እዮም ኩሎም ሜሞሪ ማለት ሲ ዕድመ ዝደፍኡ እንድዮም። ንምሳሌ ናይ ኣደይ 90 ኣሕዋታ ሓትና ንምሳሌ ዝሞተት ኣብ 91 ዓመታ፣ ሓዋ እውን ኣብ 94 መይቱ። ግን ብዝያዳ እቲ ሕጂ ናይ ወለዶ ሓዳስ፣ እስኪ ናይ ወለዶኺ መን ጓል መን ጓል መን ኢኺ ንገርኒ። ሓዳስ ዓንዱ ህዳድ ወሬዕ ኣድግ ፊደል ዘርኢት። ዝገርም እዩ። እዚ ዘሎ ወለዶ እውን ዘይብሎ እዩ። ዘማት ዓርዓዶም እብቶይ ዑቕበት ዑቕባ ክስቶስ ዓስራይ። ፍሉይ ነገር እዩ፣ ዝቐሊል ነገር ኣይኮነን። ኣብ ካልእ ኩነታት ጥዕነን ከመይ እዩ? ኣብ ካልእ ሕጂ ምናልባ እዚ ኣጸጋሚ ኮይንዋ ዘሎ ዓይና እዩ። ብዘይካ ናይ ዓይና ናይ ብርካ እውን ግን ክሳብ ሕጂ ባዕላ ሽቓቕ ኣሰንዩኒ እያ ትብል። ምሉእ ብምሉእ ናታ ማለት ባዕላ ትቆጻጸር እያ። ሕራይ ለምለም፣ እስኪ ናይ መወዳእታ ሕቶ ክሓተኪ፣ ናትኪ ግምት ክትብኒ ኢለ እየ። ካብ ምንታይ ኮን ይመስለኪ ክንድዚ ዝኣክል ዕድመ ሃልይወን እሞ ኸዓ ምስ ምሉእ ኩነት ኣእምሮ ናብዚ ዕድመ እዚ ሲ እንታይ እዩ እቲ ምስጢር ትብሊ ካብቲ ተስተውዕልሎ? ንዓይ ብጣዕሚ ዘገርም እዩ። ኣነ ብሕክምና ምስ ዓበይቲ ሰባት ማለት ሲ እንዳ ከምዚ ምስ ኣረጋውያን ብዙሕ ግዜ እየ ዝሰርሕ። ከምዚ ዘጋጥመኒ ዘሎ ከዓ ንመጀመርያ ግዜ እዩ። ምክንያቱ ደቂ 100፣ ደቂ 101፣ 102 ዝበፅሑ ፈልጥ እንድየ፣ ግን ሜሞሪ ዘጥፍኡ ዝኾነ ይኹን ሰብ ካብ 100 ዓመት ንላዕሊ ምሉእ ብምሉእ ከምዚ ናታ ሪአ ኣይፈልጥን። ንዓይ ብጣዕሚ ዘገርምን ዘደንቕን እዩ። ኣነ ሕጂ ምስጢር ናይዚ ዕድመ ናይ ሓዳስ ካብቲ ናታ ብዘይካ ፅቡቕን ሰናይ ምግባርን ናይ ፅቡቕ ኣይትራገሙ፣ መርገም ኣብ ነፍስኻ እዩ ድምለስ፣ ኣይትፃረፉ፣ ኣይትቋየቑ፣ ቆልዑ ይተሰንብዱ፣ ከምዚ ግበሩ። ካብ ንግሆ ተሲኣ፣ እዚ ጌርኩም ዶ ንእከለ በፂሕኩሞ ዶ እንዳ ክስቶ ደውሉ፣ ንክስቶ እኳ ፅንዓት ሃብኩም ኣይበልኩሞን። ብቐዳማይ ሓንቲ ቤተሰባ፣ ቀረባ ጓል ኣሞኣ 106 ዓመት ጌራ ሞይታ። ሕጂ ብጣዕሚ ትሓዝን፣ ብጣዕሚ ትበሳጮ። ንኩሎም ብማዕዶ ሰብ ዘይበፅሐኒ፣ ዘይገበረለይ፣ ዘይሃበኒ ኢላ ኣይተማርርን እያ። እንታይ ደኣ ንክስቶስ ክዘክርዎ፣ ንክስቶስ ክበልዎ፣ ንክስቶስ ክብፅሕዎ። ብጣዕሚ ናታ ፈቃር ሕያወይቲ፣ ብዘይካ ፅቡቕን ግብረ ሰናይን ካብ ፍጥር ክትብል ከላ ካብ ቆልዓ ኣትሒዛ ንዓይ ኢላ ሓሲባ ኣይትፈልጥን። ብዘይካ ንኻልእ፣ ንዓና ከዓ ከምኡ እያ ኣስተምሂራትና። ግበሩ፣ ፅቡቕ ሰናይ ግብሪ ግበሩ፣ እዚ ግበሩ፣ ብፅሑ፣ ሕሙማት ብፅሑ፣ ተፋለጡ፣ ተላለዩ፣ ክስተ ወዲ ክስተ ኢላ መፅያ ብሓይሊ ኢድካ ሒዛ እያ ተላልየካ። ፈቃር፣ ብጣዕሚ ፈቃር እያ ሓዳስ። ሕጉስቲ ብዝረኸበቶ ሓንቲ ጓላ እያ ነይራታ። ሓንቲ ጓላ ሞይታ፣ ምስ ጓላ እውን ድሕሪ ክንደይ ዓመት ከይተራኸባ እየን ሞይተን፣ ግን ፅቡቕ ትፈቱ እያ ሓዳስ። ክንደይ ብሕጂ ክፀንሓ ትምነይለን? ኣነ ብሕጂ ክንድቲ ዘለዋ ዕድመ 100 ዓመት። 208 ከባቢ። ሸሞንተን ሬከርድ ክትወቅዕዎ ናይ ዝኾነ ሓዳስ ይግባኣ። ደሃብ ገብረየሱስ። ሕራይ፣ ደሃብ ገብረየሱስ፣ እስከ ብዛዕባ ኣደይ ሓዳስ እንታይ ተዕልልና? እዋይ፣ ጥዑም ጠባየን፣ ካብዛ ንፈልጠን ኣትሒዘን ኣእምሮአን ሙሉእ ኣየሸግራን እየን። ድጸግም እውን የብለኒ። እቲ ኣካላተን እንዳኣሉ እምበሪ ኣእምሮአን ሙሉእ እዩ። ድርስዖ እንደሸግራናንሲ የብለኒ። በሊዐ ኣይበልዓኹን ኣይብላ። በሊዐን ሰትየን የመስግና። ከምኡ እውን ዝኾነ ነገር ተመፀን ከዓ ይነግራና። ብዙሕ ኣይተሸግር የብለኒ። ከም ጓል 108 ደይኮናሲ ብፅቡቕ ተኣሽሙ ዕላና ከም መንእሰይ ተበልኩኻ እውን ተጋነነ ኣይኮነን። ፅቡቕ እየን ደዕልላ፣ ኣይርስዓ፣ ኣይደደናገር ዘረባ የብለን። ተመሲሐን ከለዋ ኣይተመሳሕኩን ዝብል እዩ። ኣይብላንን፣ ኣይብላንን። ሙሉእ እምረአን በሊዐ ሰትየ ይብላ። ድኾነ ነገር ተመፀን፣ ደፀግም ነገር ኣይርእያ። ከም ንእሽተይ እየ ድርእየን ኣነ ብዝተኣሽመይ። ንዕአን ደኣ ዘይንቀሳቐሳ እምበር እወ። ንዓይ ከማይ ኮይነን ዝስማዓኒ። ብምሉእ እምረአን ዕድመን ጥዕናን ስጋብ ዛ ዘለዋ ሰዓት ብምሉእ እምረአን የጽንሓየን። ኣየባላሽወን። ንዓና ኸዓ ከምቲ ናተን የብለና።